اتبري قفحن كفتن النهالوة زخونة أبعت نجار تنبرو زلهم مسؤول تسمعكم يفلت دو أكلهم ناس أخوينس عمرهم جنا بفرحن بترد أرن بأنزا نستأثر يمسلكم دو كل جزء معلتهم من قصقصهم علو مالت نقوة العلو خدانهم تخدونو نابسرحهم تخدو وشتهم جن ولا حدا نجر كي تسمعكم كتملسوا تفتنو بحسابن بچنقتن دخيمو زلا أكل اتدخامون بسرح مغنيات أيكونن بناي هيوت لعلن تحتن مبالو ون أيكونن بمنتاي دقا باتي أبقى رأسهم زلا زي تبقارس قالسيات دخمكم زخوانا تنكرا كتمسلويهم تفتنو دخامهم كفلت الهمون أيتدولون نجزا رأسهم ون دحاني يزلخو بزح نجار كسرحي غقليا نابلهم تدفقوو جن كبيديو حكيدو أوه حسابهم ندحريت إنا قوتوكمس مس جزا رأسهم مكلاس مس جزا رأسهم مباس كبيد نجاريو داليهم وكو أيكونن جن حدا قبل لحدا إنا تدراربو اتم حسابات يمتسو زي محسابون فتسيمخا أيكالن يو أوه نعم الناس دحر حجي أبزا سكنت زيا كحسب أيدلن كعرف فيا انتي الخمس فتسيمهم كتقبروا وايد خلونيهم إذا مالت حنقول دك سبات بزي مقراطو يزسرح أنفت اتي زحاسبو نجر جنا كنمرحو نخقلينا قال سبات كم زنابلو يحاسبو مو نجرات كل جزء مستبلاشون يوم صبو نجر خاء نعيا يتفترن زسخاء اللي سبونا يكون كل بتخكل كحقوس أي خقلنية قال كم زنابلو كزاربو يدمتو يوم ولا نسخمون تزاربو تخونو حاد نجرسك كحتكم نايت تسأكن تنكي فتسمهم نسخهم انت زيخونهم خا أوه حنقولهم كحسب زلو من قدي استلمامدو نجر انت خونخا اسكا نشتن حسابلو كابتا زتولدنا نلاقي زي جميرنا كل نجرنا نقبلو قالات زرأي نجرات صاتتا تنفاس كله بحصيرو اب كبابنا زقاطمو نجرات ناب حساباتنا ناب حنقولنا كاتو يوم جمرو قال سبون نسخا صبو سب كتخون ايتخئلن كبلكا يخئليو هو تخون بودقت بكحدتن زي فتحاونتن زتملأ انت خوينو نازل نجر كبأسلنا تخئليا دحر جيزة اتهم دنصتاتون ناي جزار اسنا كساب زغون مسيلهم كسمعنا يجمرو حنقول دك سابات جن زتعصو نجر ايكونن لك كمتم ጨዋዳታትና እና ዓበዩ እና ጠንከሩ ዝኸዱ ንሓንጎል ናውን ምልም ማዲክ አልዩ ጽቡቕ ነገር ንምሕሳብ ጥራሕ ዘይኮነስ ጥዑይን ብሩን ህይወት ንኽነብርውን ይኽእል እዩ እስከ ምስ ዝተተሓይዙ ናይ ሓንቲ ሓፍትና ታሪክ ከካፍለኩም ኣብ መወዳእታ 20ታት ዓመት ትርከብ ኮይና ሃና ትበሃል ሰብ ነይራ ኣቦኣ ገና ኣብ ንእስነታ ጀሚሩ እዩ ብህይወት ተፈሊዋ ኣዲኣ ግን ከም ኣደን ከም ኣቦን ኮይና ብፍቕርያ ዕብያታ በዚ ምኽንያት ሃና ምስ ኣዲኣ ፍሉይ ዝኾነ ርክብ ነይርዋ ኣዲኣ ከይረአየትውን ውዒላ ክትሓድር ኣይትኽእልን ካብ ዕለታት ሓደ መዓልቲ ግን ሃና ኣብ ህይወታ ክትቕበሎ ዘይትኽእል ነገር ገጢምዋ እታ ኣዝያ ከም ኣደን ሓፍትን መሓዘን ኩሉ ነገር ኮይና ዘዕበየታ ኣዲኣ ብሃንደበታዊ መኪና ሓደጋ ብቕፅበት ህይወታ ክትስእን ክኢላ ብድሕሪ እዚ ሃና ህይወት ጸልማት ኮይና ተርእያታ ገለ ናይ ጥዕና ጸገማት እውን ክሰማዓ ጀሚሩ መርዘን ርእሲ ፍርሒ ኢሉውን ናይ ድቃት ጸገማት ኣማዕቢላ ዋላ እኳ ደኣ ብደገ ክትረአ ኸላ ደሓን ትመስል እንተኾነት ውሽጣ ግን ኣዝያ ተጎዲኣ ነይራ ሓደ ምሸት ግን ኣብ ክሽነ ኮይና ኢዳ ኣብ ርእሳ ገይራ ኮፍ ኢላ እናሓሰበት ኸላ ሓደ ነገር ይመጻ እወ ሓንቲ ሙሉእ ሓሳብ እዚ ነገር ካብዚ ንላዕሊ ክገብሮ የብለይን ዝብል ነገር እዩ ኣስዒባ ካልእ መንገዲ እንተሃለወኸ ክትብል ሓሰበት እቲ ሕቶ ህይወታ ዝቕይር ነገር ኮይኑ እዩ بعبي نجار أي جمرتن كبار زبها الفوسون أي علشتن بحد جزون عبي لو أي تسبيتن نجوه حنت أون توزخونة حسب بمصحفيات جميراتو أنا أبزي يزلخو قبل الرئيسيون مثل لني إتا ناي وقعتها تصحي كتسبة النابلة محساب جميرة قليلا نشت النجاريو جنخع كل نجاريك أيور الله ناز نجارون ساينس دقيفو ويو إتي نقربو مسجانا خونا إلو أون تاو نجار كنحسب مقبر حنقولنا كغير زخل نجاريو أوه حساباتنا ويكفوسنا ويدما كتفونا يغوليو أبزو قلتو دقائق أون حنقولنا تبو نجارات كنحسب كمي جيرنا كم نلمامدو كنرئينا بمثال زي كونس بتخكل بزفوس ملكعو سلازي انت دا أقوديكم أو حدا نجار تتوزبلكم ويون حنقولكم أنصار جزار اسهم زارح زول مسؤول تسمعكم حابيركم نتنحو
ምክንያቱ ሎሚ ህይወትኩም ትቕይር ነገር ክትረኽቡ ትኽእሉ ኢኹም መጀመርታ ንምንታይ ኣወንታዊ ኣተሓሳስባ ኣገዳሲ ነገር ኮይኑ ዝብል ንርአ ኣወንታዊ ኣተሓሳስባ ተወሳኺ ነገር ዘይኮነስ ኣብ ህይወትና ኣዝዩ ኣገዳሲ ነገር እዩ ሓንጎልና ልክዕ ከም ጀርዲን ጌርና እሞ ንሕሰቦ ሕድሕድ ሓሳባትና ዘርኢ እዮም እዞም ኣሉታዊ ኣተሓሳስባ ድማ ፀሃየ ከም ማለት እዮም ቀልጢፎም እዮም ከዓ ዝዓብዩ ድሓር ነቶም ካልኦት ብምዕብላል ህይወትና ከባላሽው ይጅምሩ ኣወንታዊ ኣተሓሳስባ ግን ልክዕ ከም ዕንበባ እዩ ማይ ፀሓይ ብርሃን ክንክን የድልዮ ሓደ ግዜ ምስ ዓንበቡ ግን ህይወትና ሕብሪ ዘለዎ ጽቡቕ ጨናን ተስፋን ዝተመልኦ ንክኸውን ይገብሩ ሳይንስ እውን ከምዚ እዩ ዝብል ሓደ ካብቶም ፍሉጣት ዩኒቨርሲቲ ኣብ ሃርቫርድ ዩኒቨርሲቲ ዝተረኸበ መጽናዕቲ ከም ዘርእዮ ልዕሊ 75 ዓመታት ተመራመርቲ ሰባት ክከታተሉ ጸኒሖም እዮም እንታይ እናገበሩ ይመስለኩም ብዛዕባ ጥዕንኦም ብዛዕባ ርክባቶም ብዛዕባ ኣተሓሳስባቶም ብምጽናዕ እዩ ነይሩ እቲ ዝረኸብዎ ውጽኢት ድማ እቶም ዘመስግኑ ጽቡቕ ዝሓስቡ ሰባት ጽቡቕ ጥራይ ዘይኮነ ዝስምዖምስ ንነዊሕ ዕድመ እውን ክነብሩ ክኢሎም እዮም ብሕማም ልቢ ብቐሊሉ ኣይጥቅዑን ተሓኪሞም እውን ቀልጢፎም እዮም ዝሓውዩ ንምንታይ ንዝብል ኣተሓሳስባና ነቲ ጉድ ነገር ቅርጺ ስለ ዘትሕዞ እዩ ኩሉ ንሓስቦ ነገር ናብ ኣካልና መልእኽቲ ይሕልፍ መልእኽቲ ይልእኽ ንኣብነት ብዛዕባ ዘጨነቕ ነገር እንተሓሲብና ኣካልና ይጭነቕ ብዛዕባ ዘፍርሕ ነገር እንተሓሲብና ልብና ካብ መጠን ንላዕሊ ተሃርም ብዛዕባ ሰላም ዘለዎ ነገር እንተሓሲብና ድማ ስርዓተ ነርቭና ክረጋጋእ ክፍታሕታሕን ይጅምር ብዛዕባ ተስፋ ዘለዎ ነገር እንተሓሲብና እውን ሓንጎልና ዶፓሚን ዝበሃል ናይ ሓጎስ ሆርሞን ይፍኑ ብዛዕባ ፍቕሪ ዘበለ እውን እንተሓሲብና መላእ ኣካላትና ብኦክሲቶሲን ይምላእ ድሓር እምነት ርክባት ዋላ ፈውሲ ከማዕብሉ ይገብር ስለዚ ኣወንታዊ ኣተሓሳስባ ብዛዕባ ሓንጎል ማለት ጥራሕ ኣይኮነን ትኽክለኛ መልእኽቲ ናብ ሓንጎልናን ኣካልናን ምፍናው ከም ማለት እዩ ርኢኹም መብዛሕትኡ ግዜ ኣካልናን ኣእምሮናን ከም ዝተፈላለዩ ነገራት ጌርና ኢና ንወስዶ ዝተኣሳሰሩ ነገራት እዮም ግና ብርግጽ ከመይ ከም እንሓስብ እንታይ ከም እንሓስብን ኣካላዊ ጥዕናና ክጸሉ ይኽእል እዩ ሓደ ብሓደ ስትንርአዮም ቀዳማይ ኣወንታዊ ኣተሓሳስባ ምህላይ ሕማም ናይ ምክልኻል ዓቕምና ክዓቢ ይገብር መጽናዕታት ከም ዘርእይዎ ኣወንታዊ ኣተሓሳስባ ዘለዎም ሰባት ዝበለጸ ሕማም ተኸላኸል ዋህዮታትን አንቲቦዲን ኣለዎም እዚ ማለት ሰዓልን ካልኦት ሕማማትን ቀልጢፎም ኣይሕዞምን እንተ ሓደ ግዜ ሓሚሞም እውን ቀልጢፎም ካብቲ ሕማም ይፍወሱ ዋላ እውን ዝተሓተ ሓደጋ ካንሰር እዩ ዘለዎም ካልኣይ ኣወንታዊ ኣተሓሳስባ መጠን ኮርቲሶል ወይ ድማ መጠን ናይ ጭንቀት ሆርሞን ይንኪ ሕዱር ዝኾነ ጭንቀት እንተዘሊና ኮይኑ መጠን ኮርቲሶል ዝለዓለ ይኸውን እዚ ከዓ ነድሪ ኣካል የስዕብ ከም ዝፍለጥ ነድሪ ድሕሪ ኩሎም ጸገማት እዩ ዘሎ ድሓር ሕማም ልቢ ሕማም ሽኮራ ኢሉ እውን ክሳዕ ምርሳዕ ከስዕብ ይኽእል እዩ ጽቡቕ ነገራት ምሕሳብ ተጀሚርና ግን መጠን እዚ ናይ ጭንቀት ሆርሞን ክወርድ ይጅምር ሳልሳይ ጽቡቕ ትድቅሱ ጽቡቕ ተተንፍሱ ዝሓሸ ስርዓት ምሕቃቅ ምግቢ እውን ይህልወኩም ዝተረጋግአ ኣእምሮ ዝተፍታሕተሐ ኣካል ንኽህልወና ይገብር ቅድሚ ምድቃሶም መዓልታዊ ዝተገበረሎም ነገር ኣመስጊኖም ዝድቅሱ ሰባት ጽቡቕ ድቃስ ዝበለጸ ሓይልን ረኺቦም ከም ዝለዓሉ ይገልጹ ዋላ ስርዓተ ምሕቃቅ ምግቢ እዩ ዝመሓየሽ ምክንያቱ ከብድን ሓንጎልን ዝተኣሳሰሩ ስለ ዝኾኑ እዮም ገለ ሰባት ተሪኢኹም ክጭነቑ ከለዉ ተምላስ የጋጥሞም እዩ ንገለ ሰባት እውን ኣዝዮም ክፈርሑ ከለዉ ውፅኣት የጋጥሞም እዩ እዚ ዘርኢ ንሓሳባትና ዝጸሉ ነገራት ጥዕና ከብድና እውን ዝጸሉ ምዃኖም እዩ ራብዓይ ኣወንታዊ ኣተሓሳስባ ሕውየት የቃላጥፍ እዩ ኣብ ሓደ ሆስፒታል ዝተገበረ መጽናዕቲ ከም ዘርእዮ ድሕሪ መጥባሕቲ ተስፋ ዝመልኦም ተሓከምቲ ካብቶም ዝፈርሑ ወይ ከዓ ተስፋ ዘይብሎም ተሓከምቲ ብ30 ሚእታዊ ቀልጢፎም ይሓውዩ እዮም እወ ሕሰብሉ ኣካልና ንሓሳባትና የዳምፁ እዮም ልክዕ ሓደ ህፃን ናይ ወለዱ ድምፂ ጽኒሉ ከም ዘዳምፅ ስለዚ ንስኻትኩም ከ መዓልታዊ ንኣካልኩም እንታይ ኢኹም ትነግርዎ ዘለኩም ሓደ ሰብኣይ ሕዱር ዝኾነ ጸገም ጥዕና ተረኺብዎ ቃንዛ ዝተመልኦ ህይወቱ ዝቕይርን ጸገም ጥዕና እዩ ነይርዎ ክሓዊ ከም ዘይኽእል ግን ከዓ ፈውሲ ግን ከም ዘለዎ እዩ ተነጊርዎ መጀመርታ ተስፋ ሲኢንሉ እዩ ነይሩ እቲ ቃንዝኡ እውን እናገደደ ይመጽእ ሓይሉ እውን ብውልቃ እናደኸመ ይመጽእ ድሕሪ ቴራፒስት ምርኣዩ ግን ኣተሓሳስብኡ ንኽቕየር ሓጊዝዎ እዩ ዝፍወሰሉ ነገር ብሓሳቡ ክርኢ ጀሚሩ ብምስጋና ክለማመድ ጀሚሩ ዘነቓቕሕዎ ነገራት ክዛረብ ጀሚሩ ኣብ ውሽጢ ኣዋርሕ እውን ናይ ላብራቶሪ ምርመራታት ተማሓይሹ በቲ ውፅኢት እውን ሓካይም ኣዝዮም እዮም ተደኒቖም ኣወንታዊ ኣተሓሳስባ ኣድሕንዎ ዶ ብቐጥታ ዘይኮነ ክኸውን ይኽእል እዩ ግን ኣካልና ዝደለዮ ከባቢ ሂብዎ እዩ እዚ ናይ ሓንጎልና ሓይሊ እዩ ሓሳባትና ፈውሲ ወይ እውን መርዚ
ክኾኑ ይኽእሉ እዮም እቲ ጽቡቕ ነገር ግና ምርጫ ንባዕልና ዝተዋሃበና ምዃኑ እዩ ኣስዒብና ድማ ኣሉታዊ ኣተሓሳስባ ከመይ ገይሩ ኣእምሮና ከም ዝቕይር ንርአ መጺእ እኮ ኣየንኳሕኩሕን እዩ ብዘይ ድምፂ ዝንቀሳቐስ ጸላኢ እዩ ሓንቲ ንእሽተን ጌጋ ነገር ሓንጎልኩም ክትዛረብ ትገብር እያ ርኢኻ ኩሉ ግዜ ነገራት ምስ ተበላሸውኒ እዩ ሓደ ጽቡቕ ዘይኮነ መዓልቲ ተውዒልኩም እውን ህይወትካ ከምዚኣ እያ ተቐበላ ኢሉ ከእምነካ ይጅምር እቲ ሓቂ ግን ሓንጎልና ከም ምስ ኣወንታ ነገር ምስ ኣሉታ ነገር ቀዲሞም ዝተሓዘ እዩ እዚ ግን ድኽመት ኣይኮነን ኮታስ ኣመጻጽኣ ደቂ ሰባት እዩ ንኣብነት ኣብ ሓደ ከባቢ ዝኾነ መኪና ሓደጋ ኣጋጢሙ ብዙሓት ሰባት ህይወቶም ድሕሪ ምስኣኖም እቲ መበገሲኡ ግን እቲ ገናሒ መኪና ዘየለ ነገር ኣብ ቅድሚቱ እታ መኪና ዘሎ መሲሉ ስለ ዝተረኣዮ ብሃንደበት ናብ ገለ ኣንፈት ስለ ዝቐየራ እያ ዝብል ድዩ ወይስ ሓደ ገባሪ ሰናይ ንልዕሊ 200 ተምሃሮ ናይ ቢሮን ደብተርን ሓገዝ ሂቡ ናብ ትምህርቲ ከኣትው ኢሎም ዝብል ዜና እዩ ቀልጢፉ ዝበጽሕ ይመስለኩም እወ ኩሉ ግዜ ጽቡቕ ዘይኮነ ዜና እዩ ካብ ጫፍ ናብ ጫፍ ብቁልጥፍ ዝበጽሕ ንኣሽሓት ዓመታት ጥንታውያን ሰባት ካሃድኑ ከለዉ ከመስግኑ ኣይደልዩን ነይሮም እኳ ደኣስ ናብቲ ቦታ ከይደ ካሃድን ከለኹ እንታይ ዘፍርሕ ነገር ከጋጥመን ይኸውን እንታይ ክህሉ ይኸውን ኩሎም ጽላሎታት ዘበሉ ድምጽታት ብትኹረት እናረኣዮም ዝኸዱ ነይሮም ርኢኹም ሓንጎል ደቂ ሰባት ኣሉታዊ ዝበሃል ባያዝ ኔጌቲቪቲ ባያዝ ከማዕብል ክኢሉ እዩ ኔጌቲቪቲ ባያዝ ማለት ካብ ኣብ ኣወንታዊ ኣብ ኣሉታዊ ነገራት ትኹረት ምግባር ማለት እዩ እዚ ንምንባርና ኣድላይ ነገር እዩ ሕጂ ግን ኣብ ዓለምና ኣብ መወዳእታ ሰዓት ኣብ ፍርዲ እናሕለፍኻ ሞባይል ኣመራርሓ ጭንቀት ኩሎም እዚኦም ናይ ኣእምሮ ፀገም እናኾኑ ዝመፁ ዘለዉ እዩ ቅልል ብዝበለ መልክዑ ኣብ መዓልትኩም ብዛዕባኩም 10 ደስ ዝብሉ ነገራት ይነግርኩም እሞ ሓደ ሰብ ግና ይነቕፈኩም ምሸት እንታይ ተሓስቡ ይመስለኩም እቲ ሓደ ሰብ እቲ ንምንታይ እዩ ከምዚ ዝበለኒ እንታይ ስለ ዝረኣየለ እዩ ዝብል እዩ ደጋጊሙ ኣብ ርእስና ዝመጽእ ሓቀይዶ እወ ግን እዚ ድኽመት ኣይኮነን ሓንጎል ዝተሰራሐ ነገር እዩ ክቕየር ግን ይከኣል እዩ ኣሉታዊ ነገር ደጋጊም ካብ ከየቋረጽኻ ምሕሳብ ሓንጎልካ ጥራይ ዘይኮነስ ኣካልካ እውን እዩ ዝጎድእ ሓንጎል ኣብ ኣሉታዊ ነገር ክጽመድ ከሎ ማለት ፍርሒ ገዛ ርእስኩም ምጽላእ እንተሃልዩ ሓንጎልና ኣካልና ብናይ ጭንቀት ኬሚካል ክምላእ ይገብሮ በዚ መሰረት ህርመት ልቢ ይውስኽ ጨዋዳታትና ይውጠር ስርዓተ ምሕቃቅ ምግቢ እውን ስርሑ ጠጠው ክብልን ድቃስ እውን ክዛባዕ ይጅምር ኣሉታውነት ግና እቲ ዘለኹምዎ ነገር ማለት ኣይኮነን ሓንጎልኩም ዝተለማመዶ ነገር እምበር ክቕየር ዝኽእል ነገር እውን እዩ ስለዚ ኣስዒብና ሓንጎል ብኸመይ ኣወንታዊ ነገር ክሓስብ ክንገብሮ ከም እንኽእል ንርአ ኣወንታዊ ኣተሓሳስባ ሓደ ግዜ ዘይኮነስ ቀጻልነት ዘለዎ ነገር እዩ ሳይንስ መሰረት ዝገበሩ ሓንጎልና ክቆርጹ ዝኽእሉ ሜላታት ኣብዛ ኣለዉ ቀዳማይ ሕጊ 3 ሓሳባት ይበሃል ኣቋሪጽኻ ምትካ ኩሉ ግዜ ኣሉታዊ ሓሳብ ነገር ተጋጢሙካ ኣቋርጽዎ ከምዚ በሉ እዚ ሓሳብ ትኽክል ኣይኮነን ልምዲ እምበር ድሓር ብ3 ኣወንታዊ ወይ ድማ መንጎኛ ዝኾኑ ሓሳባት ተክእዎ ንኣብነት ወዲቐ ዝብል ሓሳብ ተሃልዩ ተፈቲነ እየ ሓደ ነገር ተማሂረ ኣብ ዝቕጽል ጽቡቕ ነገር ክሰርሕ እየ ብዝብል ምትካ ይከኣል እዩ እዚ ንገዛእ ርእስኩም ትሕስዎ ዘለኹም ኣይኮንኩምን ዘለኹም ሓንጎልኩም ካብ ውድቀት ናብ ዕቤትኩም ትመርሕዎ ዘለኹም ካልኣይ ኣእምራዊ ዝኾነ ናይ ንግሆ ልምምድ እዩ ንግሆ ምስ ተልዓልኩም ናይ መጀመርያ 10 ደቂቕ ሓንጎል ብቐሊሉ ፕሮግራም ክገብር ዝኽእለሉ ግዜ እዩ ቅድሚ ሞባይልኩም መሓዝኩም ከምዚ ኢልኩም ሕተቱ ሎሚ ዘመስግነሉ ሓደ ነገር እንታይ እዩ ሓደ ዝተሓጎስኩሉ ነገር እንታይ እዩ ሎሚ ንመን እየ ፍቕሪ ክህቦ ዝብል ነገራት መዓልታዊ ንግሆ ምልምማድ ህይወት ክቕይር ዝኽእል ነገራት እዮም ሳልሳይ በሓሳብ ምራይ እወ እቲ ሓድሽ ህይወትኩም በሓሳብኩም እስትረኣይዎ ውሕዳት ሰባት ዝጥቀምሉ ሜላ እዩ ቅድሚ ምጅማሮ እታ ናይ መወዳእታ ገመድ ክብጥስዋ ከለዉ ኣብ ርእሶም ይስእልዋ እዮም ንስኹም እውን ከምኡ ክትገብሩ ትኽእሉ ኢኹም ንዓይንኩም ዓሚትኩም እቲ ክትኾንዎ ትደልዩ ዓይነት ሰብ ረኣይዎ ርእሰ ተኣማንነት ምርግጋእን ሓጎስን እዩ ክስምዐኩም ዝጅምር ርኢኹም ገዛ ርእስኩም ናብ ክፍልኩም ክትኣትዉ ከለኹም ሰላም ክስምዐኩም ከሎ ብቕንዕና ክትዛረቡ ከለኹም ትርጉም ዘለዎ ህይወት ክትነብሩ ከለኹም ክረኣየኩም ይጅምር ሓንጎል ደቂ ሰባት ኣብ መንጎ ብሓሳብን ብጉህድን ዝግበር ነገር ሙሉእ ብሙሉእ ክፍለይ ኣይኽእልን እዩ ደጋጊምኩም ከምኡ እንተጌርኩም ሓንጎል እቲ ሓቀኛ ነገር ክትቕበል እያ ትለማመድ ትጅምር ራብዓይ ናይ ኣእምሮ ቫይታሚን ዝበሃል ምስጋና መጽሓፍ እዩ በብመዓልቱ 3 ሓደሽቲ ተመስግኑሎም ነገራት ጽሓፉ
ንጽር ኣቢልኩም ድማ ጽሓፉ ንኣብነት ስድራይ ካብ ምባል ሎሚ ንሓፍተይ ሻሃይ ቀዲሕላስ ዘርኤት ንኽምስታ ክኸውን ይኽእል እዩ ኣብ ውሽጢ 3 ሰሙናት መጽናዕታት ከም ዘርኤዎ ሓንጎል ኣዎንታዊ ኣተሓሳስባ ንኽህልዎም ክቕየሩ ከም ዝኽእሉ እዮም ሓምሻይ እቲ ሓድሽ በዓልኩም ተዛረብዎ ዋዒልኩም ኣነ ዓብይ ኣለኹ እየ ሰላም ይግባኣኒ እዩ ካብ ሓሳባተይ ንላዕሊ እውን ጠንካራ እየ እናበልኩም ንገዛ ርእስኩም ተዛረቡ እቲ ውሽጣዊ ሓንጎልኩም ክሰምዓኩም ክጅመር እዩ ደጋጊምኩም እንተተዛሪብኩምዎ ድማ ናብ እምነት ይቕይሮ እምነትኩም ድማ መጻኢኹም ክስተኻኸለልኩም ይጅምር እስኪ ናባኹም ከብል እዛ ቪድዮ ብሃንደበት ኣይረኣኹምዋን ኢኹም ዝኾነ ነገር ኣምፂእኩም እዩ ቃንዛ ድኻም ወይ እውን ዝርብሸኩም ድምፂ ክኸውን ይኽእል እዩ እስኪ ከምዚ ኢልኩም ቀይርዎ ኣብ ሕሉፍ ኣይኮንኩን ዘለኹ ዕድላት ኣለውኒ እዮም ኣይተሰበርኹን ጠጠው እውን ኣይበልኹን እናፈተንኹ ዝዓቢ ዘለኹ ሰብ እየ እናበልኹም ደጋጊምኩም እስኪ ንባዕልኩም ተዛረብዎ ሓንጎል ጽቡቕ ክሓስብ ምልማድ ናይ ሓሶት ፍሸታ ወይ እውን ቃንዛ ምክሓድ ማለት ኣይኮነን ኮታስ ገዛ ርእስና ጽቡቕ ብምዝራብ ሓንጎልና ናብቲ ጽቡቕ ኣንፈት እናኸደ መጻኢ ህይወትና ክስተኻኸልና ምጅማር እዩ ንሎሚ ሒዘልኩም ዝመጻኹ ትምህርቲ እዚ ይመስል ነይሩ ካብ ትምህርተይ እውን ቁም ነገር ረኺብኩም ከም እትኾኑ ተስፋ ይገብር ቻናለይ ሰብስክራይብ ቪድዮና እውን እንተፈትሁምዎ ላይክ ሼር ምግባር ኣይትረስዑ ብኻልእ ተመሳሳሊ ትሕዝቶ ክሳዕ ንራኸብ ሰላም